ብስልክና ዝገርም ተምቢኔል። ኮምፒውተር ፎቶሾፕ ኣየድልን። ፒክስላብ ብምጥቃም ዝገርም ተምቢኔል ክንሰርሕ ኢና። ክሳብ መወዳእታ ተኸታተሉኒ። መጀመርታ ናብ ፒክስላብ ኣፕ ንኣቱ ማለት እዩ። ከምዚኣ ጌርና ምስ ከፈትናያ እዛ ቴክስት ትብል ዲሊት ጌርና ነጥፍኣ ማለት እዩ። ብድሕሪኡ ኣብዛ ሰለስተ ንጥብጣብ ንኽኢና ኢመጅ ሳይዝ ዝብል ንነክእ እሞ ብድሕሪኡ ዩቲብ ቴምቢኔል ዝብል ንገብሮ ማለት እዩ። ካብኡ ሳይዝ ዊድዙ 19 ብ20፣ ሄይት ድማ 1080 ንገብሮ ማለት እዩ። ካብኡ ብድሕሪኡ ትኽክለኛ ናይ ዩቲብ 16 ብ9 ኣስፔክት ሬሾ ምስ ሃበና ኣብዛ ታሕቲ ንኽኢና ከለር ባክግራውንድ ክንገብር ኢና ማለት እዩ። ከለር ባክግራውንድ ከምዚኣ ጌርና ኣስተኻኺልና ብቐጥታ ሕጂ ዩቲብ ቴምቢኔል ብስልክና ዝብል ዘርኢ ፎቶ ምስሊ ብሞባይል ዝሓዘ ሰብ ክነወቲ ኢና ማለት እዩ። ዝኾነ ኣይከን ንጥቀም፣ ባክግራውንድ ሪሙቭድ ዝኾነ ማለት እዩ። ከምዚ ጌርና ምስ ኣስተኻኸልናዮ ፖዚሽኑ ቀጥታ ናብዛ ፕላስ ምልክት ከድና ቴክስት ንጽሕፍ። ቴምቢኔል ብስልክና ኢልና ክንጽሕፍ ኢና ማለት እዩ። ቴምቢኔል ብስልክና፣ ቴምቢኔል ኣሰራርሓ ዝብል ከምዚኣ ጌርና ምስ ኣእተና ፎንቱ ክነስተኻኽሎ ኢና። ኣብዚ ፎንት ዝብል ቦልድ ክንገብሮ ኢና። ካብኡ ኩሉ ነገር ነስተኻኽሎ ማለት እዩ። ቦልድ ምስ ገበርናዮ ፖዚሽኑ ማዕረ ንገብሮ። ብድሕሪኡ ናብዚ ስፔስ ዝብል ከድና ስፔሲንግ ዝብል ክፍተት ክንገብረሉ ኢና ማለት እዩ። ክልተ እኹል እዩ። እንደገና ቴምቢኔል ኣሰራርሓ ዝብል እንደገና ሜስና ኮፕ ጌርና ኣብኣ እንተላ ድርብ ነብለላ። ምኽንያቱ ዝኾነ ካብቲ ባክግራውንድ ሓፍ ዝበለ ንክመስል ማለት እዩ፣ ፍልይ ዝበለ ንክመስል። ካብዚ ብምቕጻል ብለር ነጥፍኦ፣ ካብኡ ሻዶው ኢና ንህቦ ዘለና ማለት እዩ። ሻዶው ከምዚኣ ጌርና ምስ ሃብና ነስተኻኽሎ። ከምዚ ጌርና ትኽክለኛ ምዃኑን ዘይምዃኑን ብደንቢ ክነረጋግጽ ኣለና ማለት እዩ። ብድሕሪኡ እዚኦም መርጅ ክንገብሮ ኢና። ሰሌክት ጌርና ኣብዛ መርጅ ትብል እኒሃና ኸዓ ካብኡ ራይት ንወቕዓ። ብድሕሪ እዚ እንደገና ኣብዛ ፕላስ ወቒዕና ቴክስት ዝብል ንነክእ እሞ ብድጋሜ ተምቢኔል ኣሰራርሓ ኣብ ዝብል ትሕቲኣ ማለት እዩ ብስልክና ኢልና ቴክስት ክነወቲ ኢና። ብስልክና እዛ ቴክስት ንእሽተን ሳይዝ ውስኽ ኣቢልና ኣብዛ ትሕቲ ኣሰራርሓ ትብል ነቐምጣ ማለት እዩ። ካብዛ ሞባይል ዝኒሀታ እውን ንእሽተን ልዕል ክነብላ ኢና ማለት እዩ። ብድሕሪኡ ፎንት ነስተኻኽሎ፣ ቦልድ ንገብሮ። ኩሉ ነገር ኣስተኻኺልና ሻዶው ገለ ኩሉ ነስተኻኽሎ ማለት እዩ። ሕጂ ናብዛ ከለር ከድና ከለር ብቐይሕ ከምዚኣ ጌርና ከለር ንገብረላ። ብድሕሪኡ ባክግራውንድ ንገብረሉ ኢና። ኣብዛ ባክግራውንድ ከድና፣ ምኽንያቱ ኣብ ቀይሕ ቀይሕ ቴክስት ስለ ዘይረአ ማለት እዩ። ብድሕሪኡ ሬድያስ ንእሽተን፣ ሬድያስ ትብል ንእሽተን ንውስኸላ። ካብኡ ሄይት፣ ቦቶም፣ ቶፕ ዝብል ነስተኻኽሎ ማለት እዩ። ብኸምዚኣ ብደንቢ ጌርና ነስተኻኽሎ ማለት እዩ። ሕጂ ረእይዎ፣ እቲ ቀይሕ ኣብቲ ጻዕዳ ባክግራውንድ ብጣዕሚ ይረአ ኣሎ። ስለዚ ቴክስት ክንጽሕፍ ተለና እውን ግልጽን ንጹርን ክኸውን ኣለዎ ማለት እዩ። እዚኣ ከምዚኣ ጌርና ምስ ወቃዕና፣ ሕጂ ብቐጥታ ናብዛ ሻዶው ትብል ኢና ክንኣቱ ማለት እዩ። ሻዶው ክንገብረላ ኢና። እዛ ብለር ክነጥፋ ኢና እሞኒ። ብድሕሪኡ ሻዶው ንእሽተን ናብ ኤክስ ኣክሲስ ኦፍሴት ኤክስ ዝብል ክልተ ጌርና ኣለና። ኦፍሴት ዋይ እውን ክልተ ንገብሮ። እናረኣና ማለት እዩ። እናረኣና ነስተኻኽሎ። ምሒር ውፅእ ዝበለ እውን ክኸውን የብሉን። ሕጂ ንእሽተን ይሓይሽ። እንደገና ሕጂ መሊስና እዛ ቴክስት ፕላስ ኣይከን ዘለታ ንኽኢና ናይ ዩቲዩብ ኣይከን እቲና ማለት እዩ። በዛ ፕላስ ንኽኢና ኢና ፍሮም ጋላሪ ኢልና ነምፅኦ ማለት እዩ። ካብኡ እዛ ናይ ዩቲዩብ ኣብዛ ናይ ሞባይል ስክሪን እቲና ኣለና ማለት እዩ። ብድሕሪኡ ርእይዎ። እንደገና መሊስና ኣብዛ ፕላስ ንኽኢና ናይ ፎቶሾፕ ኣይከን ኣምፂና ኣለና። ፎቶሾፕ እንደገና መሊስና ክነምፂና ናይ ኤክስ ማለት ፎቶሾፕ ኣየድልየኩምን ቴምቢኔል ንምስራሕ ማለት እዩ። ሕጂ ርእይዋ እዛ ኤክስ ኣይትረአን ዘላ ወዶ ዝኾነ ሼፕ ክነእትወላ ኢና ፃዕዳ ነገር፣ ምክንያቱ እዛ ኤክስ ቀያሕ ስለ ዝኾነት ኣብ ቀያሕ ኣይትረአን። ስለዚ ናይ ግድን ከም ትረአ ክንገብራ ኣለና። ርእይዋ ኣብዛ፣ ሕጂ እዚኣ መርጅ ክንገብራ ኢና እንደገና ማለት እዩ። ከምዚኣ ጌርና ምስ ተኸልና ካብኡ ብድሕሪ ርእይዎ ትገርም ትኮን እያ። ንምንታይ ኢና እዚ ፎቶሾፕ ኤክስ ንብሎ ዘለና? እዚ ፎቶሾፕ ኣየድልየኩምን ተምቢኔል ንክትሰርሑ ብስልክኹም እውን ክትሰርሑ ትኽእሉ ኢኹም ንማል እዩ ማለት እዩ። እዚኣ ከምዚኣ ጌርና ኣስተኻኽል ነብላ ማለት እዩ። ከምዚኣ ጌርና ምስ ኣስተኻኸልናያ እንደገና መሊስና ክነእቱ ኢና። ናይ ፒክስላፕ ኣይኮን ኢና ክነእቱ፣ ሎጎ ናይ ፒክስላፕ። እዚ ኩሉ ካበይ ነምፅኦ ተኢልኩም ፒንተረስት ዝበሃል ኣፕሊኬሽን ኣሎ፣ ካብኡ ኢና ዳውንሎድ ጌርና ነምፅኦ ማለት እዩ። ምናልባት ከመይ ጌርና ካብኡ ነውርዶ ንዝብል ሕቶ ተሃሊኩም ኣብ ኮመንት ተፍልጡ እንትኽእሉ ኢኹም፣ ክሰርሐልኩም ይኽእል እየ ማለት እዩ። ነገር ግን ሕጂ ረእይዋ እዛ ፒክስላፕ ትብል እንደገና ኣይከን ኣምፂና እንታይ ኢና ክነምፀላ? ብፒክስላፕ ክትሰርሑ ትኽእሉ ኢኹም ዝብል ናይ ራይት ኣይከን ክነምፀላ ኢና ማለት እዩ። ከምዚኣ ጌርና ምስ ኣስተኻኸልናያ ኣብዛ ፕላስ ንኸይና ፍሮም ጋላሪ ኢልና ናይ ራይት ኣይከን ክነምፀላ ኢና ማለት እዩ። ራይት፣ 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 ራይት። ያ። እዛ ራይት ኣይከን ከምዚኣ ጌርና ነእትዋ። ብድሕሪኡ ኣብዛ ፒክስላፕ ነስተኻኽል ኣብዛ ልዕሊያ ማለት እዩ። ከምዚኣ ጌርና ኣስተኻኽል ነብላ ማለት እዩ። ሳይዝ እናቐነስና ብድሕሪ እዚ ከምዚ ጌርና ምስ ኣስተኻኸልና ኣብዛ ናይ ፕላስ ኣይከን ቅድሚታ ዝኒኣ ሴቭ ፋይል ክንብላ ኢና ማለት እዩ። እዛ ተምቢኔልና ወዲእና ኣለና ሰሪሕና፣ ሴቭ ፋይል ክንብሎ ኢና ኣብዚ ላዕሊ ማለት እዩ። ኣብዛ ቅድሚ ፕላስ ኣይከን እኒኣ። ዝሮ ዝሮ መርጅ እውን ክንገብሮ ንኽእል ኢና ከምዚ ጌርና፣ ከይገበርና እውን ግን ኣብዛ ላዕሊ እኒኣ ናይ ሴቭ ኣይከን ቅድሚታ ምድማር ጠዊቕና ሴቭ ንብላ ማለት እዩ። ኣብኣ ምስ ጠወቕና ፎርማት ከምፀልና እዩ። ኣብዛ ላዕሊ ጥውቕ ምስ ኣበልና ፎርማት ከምፀልና እዩ። PNG ንገብሮ፣ እዚ ፎርማት PNG ንገብሮ፣ ኳሊቲ ድማኒ ቨሪ ሃይ ንገብሮ። ካብኡ ሴቭ ቱ ጋላሪ። ሕጂ ዝገርም ኮይኑ ተምቢኔልና ተመልከትዎ። እዚ ቪድዮ እዚ ጠቓሚ ኮይኑ እንድሕር ዳ ረኺብኩሞ ላይክ፣ ሼር፣ ሳብስክራይብ ምግባር ኣይትረስዑ።